ንባብ መጽሐፍ ቅዱስ መልእኽቲ ናሰብ ቆሎሴ ምዕራፍ 1 ጳውሎስ ብፍቃድ አምላኽ ሐዋርያ ኢየሱስ ክርስቶስ ጢሞቴዎስ ሓውናውን ነቶም ኣብ ቆሎሴ ዘለዉ ቅዱሳንን ብክርስቶስ አመንቲ ኣሕዋትን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይውረድኩም። እታ በክርስቶስ ኢየሱስ እምነትኩምን ንኹሎም ቅዱሳን ዘላትኩም ፍቅርን ምሰማዕና ኩሉ ሳዕ ምእንታኻትኩም እናጸለይና ንአምላኽ አቦ ጎይታና ኢየሱስ ክርስቶስ ነመስግን አሎና። ስለእቲ ኣብ ሰማያት ተኣርኒብልኩም ዘሎ ተስፋ ቀደም ብዛዕባኡ ብናይ ሓቂ ወንጌል ዝሰማዕኩምዎ እሞ ናባኻትኩም ዝመጸ ኣብ ኩሉ ዓለሙን እናፈረየን እናዓበየን ዝኸይድ ዘሎ ካብታ ንጸጋ አምላኽ ብሓቂ ዝሰማዕኩምላን ዝፈለጥኩምላን መዓልቲ ጀሚሩ ድማ ኣባኻትኩም ዘሎ ከምቲ ካብ ኤጳፍራስ እትፍቁር መዓይትና ምእንታኻትኩም ውን እሙን ኣገልጋሊ ክርስቶስ እተመሃርኩምዎ ፍቅርኹም ብመንፈስ ዘፍለጠናውን ንሱ እዩ። ስለዚ ንሕና ኸዓ ካብታ ዝሰማዕናላ መዓልቲ ጀሚርና በትፍልጠት ፍቃዱ ብኹሉ መንፈሳዊ ጥበብን ኣእምሮን ከመልኣኩም ምእንታኹም ጸሎትን ልማኖን ኣየብኩርናን። ብሰናይ ግብሪ ዘበለ ሁሉ ፍረ እናፈረኹምን ብፍልጠት አምላኽ እናዓበይኹምን ብኹሉ ንእግዚአብሔር ባህ ከተብሉ ንኡ ብቑዓት ኮንኩም ክትመላለሱ ንጽሊ ኣሎና። ብሓጎስ ብጽንዓት ዘበለ ሁሉ ንብዘሎ ትዕግስትን ዓቕልን ብሓይሊ ክብሩ በርቲዕኩም ነቲ ናብ ግደ ርስቲ ቅዱሳን ኣብ ብርሃን ዘብቅዓና ኣቦ እናኣመስግንኩምዎ ንሱ ካብ ስልጣን ጸልማት ዘውፃና ናብታ መንግስቲ ፍቁር ወዱውን ዝኣእተወና ኣብኡ ምድሓን ማለት ሕድገት ሓጢአት ኣሎና። ንሱ መልክዕቲ ዘይረአ አምላኽ በኽሪ ኩሉ ፍጥረት ውን እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮኑ ወይስ ጎይትነት ሕልቅነት ወይስ ስልጣናት ኩሉ ብኡኡ ተፈጢሩ ኣሎ እሞ ኩሉ ብኡኡን ንኡኡን እዩ ተፈጥረ። ንሱ ኸዓ ቅድሚ ኩሉ እዩ፣ ኩሉ ውን ብኡኡ ቆይሙ ኣሎ። ንሱ ነቲ ስግኡ ድማ ርእሱ እዩ ማለት ንማሕበር ብኹሉ ነገር ቀዳማይ ምእንቲ ክኸውንሲ ንሱ መጀመርታ እዩ፣ ካብ ምዉታት ውን ቦኽሪ እዩ። ብዘሎ ምልአት ኣብኡ ክሓድር ኣቦ ሰሚርዎ ኣሎ እሞ ብኡኡ ብደም መስቀሉ ገይሩ ሰላም ምስ ገበረ ኸዓ ነቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ተዓሪቕዎ እዩ። ንኣኻትኩም ቀደም ፍሉያት ብሓሳብኩም ብኽፉእ ግብርኹምን ጸላእቲ ዝነበርኩም ከዓ ከምቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል ኣነ ጳውሎስ ዘገልጋሊኡ ከይተነቓነቕኩም ተሰሪትኩምን ደልዲልኩምን ብእምነት እንተጸናዕኩምሲ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚዩ ምእንቲ ከቆመኩም ሕጂ ብሰብነት ስግኡ ብሞቱ ገይሩ ዓረቐኩም። ሕጂ በቲ ምእንታኹም ዝኾነ ጸበባይ እሕጐስ ኣለኹ። ምእንቲ ስጋኡ ንሳ ድማ እታ ማሕበርያ ብስጋይ ነትጐደሎ መከራ ክርስቶስ እምልእ ኣለኹ። ኣነ ከምቲ ንኣይ ናባኻትኩም እተዋሃበ መጋብነት አምላኽ ቃል አምላኽ ኣብ ኩሉ ክመልእ እየ ኣገልጋሊ ማሕበር ዝኾንኩ ማለት እቲ ካብ ዘለዓለምን ካብ ውልድ ወለዶን ተሰዊሩ ዝነበረ ሎሚ ግና
ንቅዱሳኑ እተገልጸ ምስጢር ሃብቲ ክብሩ ነዚ ምስጢር እዚ ኣብ ኣሕዛብ እንታይ ምዃኑ ኸፍልጦም ንዝደለዮም ንሱውን ክርስቶስ ኣባኻትኩም ተስፋ ክብሪ እዩ። ንሕና ድማ ንኹሉ ሰብ ብክርስቶስ ሙሉእ ጌርና ኸነቑሞ ብጥበብ ዘበለ ንኹሉ ሰብ እናመዓድና ንኹሉ ሰብን እናመሃርና ንነግር ኣሎና። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ። ምዕራፍ 2 ምእንታኹምን ምእንቲ እቶም ኣብ ሎዶቅያ ዘለውን ምእንቲ እቶም ገጸይ ብስጋ ዘይረአዩን ከዓ ከመይ ዝበለ ዓብይ ጻዕሪ ከም ዘሎኒ ክትፈልጡ እደሊ ኣለኹ። ብፍቕርን ብኹሉ ሃብቲ ናይ ሙሉእ ኣእምሮን ንፍልጠት እቲ ምስጢር ኣምላኽ ንሱ ከዓ ክርስቶስ ብሓደ ሰሚሮም ልቦም ምእንቲ ክጸናናዕ ብዘሎ መዝገብ ጥበብን ፍልጠትን ኣብኡ ተሰዊሩ ኣሎ። ሓደ እኳ ብቓል ቅብጥር ከየስሕተኩም ኢለ እየ እዚ ዝብል ዘለኹ። ብስጋ እኳ ምሳኻትኩም እንተዘየለኹ ብመንፈስ ምሳኻትኩም እየ። ስርዓትኩምን ጽንዓት እምነትኩም ብክርስቶስን እናርኢኹውን እሕጐስ ኣለኹ። ደጊም ከምቲ ንጐይታና ኢየሱስ ክርስቶስ እተቐበልኩምዎ ከምኡ ኢልኩም ብኡኡ ተመላለሱ። ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩም ከምቲ እተመሃርኩምዎ ኾይንኩም ብእምነት ጽንዑ። ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዚ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ኸይማርኸኩምሲ ተጠንቀቑ። ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ ንሱ ርእሲ ኩሉ ሕልቅነትን ስልጣንን እዩ። ንስኻትኩም እውን ብውኡ ተመሊእኩም ኣለኹም። ንስኻትኩም ድማ ብግዝረት ክርስቶስ ነቲ ናይ ስጋ ሰብነት ቀንጢጥኩም ብኢድ ብዘይኮነት ግዝረት ብውኡ ተገዘርኩም። ብጥምቀት እውን ምስኡ ተቐበርኩም። ብግብሪ እቲ ካብ ምውታት ዘተንስኦ ኣምላኽ ድማ ምስኡ ተንሳእኩም። ንብዘሎ ኣበሳና ይቕረ ኢሉ ብኣበሳኹምን ብዘይ ግዝረት ስጋኹምን ሞይትኩም ዝገበርኩም ንኣኻትኩም እውን ምስኡ ሕያዋን ገበረኩም። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ከዓ ንኡ ኣብ መስቀል ሸንኪሩ ካብ ማእከል ኣርሓቆ። ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብኡኡ እናፈከረሎም ከዓ ብግልጺ ኣስተሓፈሮም። ደጊም ብብልዕን መስተን ወይ ብምብዓል በዓላት ወይ ብሰርቂ ወርሒ ወይ ብሰናብቲ ዝመጸ ሓደ እኳ ኣይፍረድኩም። እዚ ነቲ ዝመጽእ ጽላሎት እዩ፣ እቲ ስጋ ግና ክርስቶስ እዩ። ሓደ እኳ ትሕትና ብዝመስልን ብስግደት ንመላእኽትን ገይሩ ንሱ ኣብ ዘይረአዩ ነገር እናተሓወሰ በእምሮ ስጉኡ ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም። ኣብቲ ብዘሎ እቲ ስጋ ብጅማትን መፈላልዮን ተደጋጊፉን ብሓደ ተጋጢሙን ብምዕባይ ኣምላኽ ዝዓብየሉ ኣብቲ ርእሲ ከይጸንዐ ሓደ እኳ ነቲ ዓስቢ ዓወት ኣይዘርፍኩም። እምበኣርከ ካብ ምህሮ ቁልዕነት እዚ ዓለም እዚኣ ምስ ክርስቶስ ካብ ሞትኩም ስለምንታይ ደኣ ኣብዛ ዓለም ከም ዘለኹምሲ ከም ናይ ሰብ ትእዛዝን ምህሮን ገይሮም ኣይትሓዝ፣ ኣይትጥዓም፣ ኣይትተንኪ ኢሎም ሕጋጋት ዝሕግግልኩም። እዚ ኩሉ ተተገይሩስ ንሕልፈቱ እዩ። እዚ ብትሑት ሓሳብን ብምሕሳም ስጋን ዝግበር ናይ ፍቓድ ርእስኻ ኣምልኾ ሕብሪ ጥበብሲ ኣለዎ። ግናኸ ንምጽጋብ ስጋ እዩ እምበር ንገለ እኳ ኣይጠቀምን እዩ። ምዕራፍ 3 ደጊም ምስ ክርስቶስ ተንሲእኩም እንተኾንኩምሲ
نتي كريستوس أب يمان أملاخ تقميطو زلو نتابلع على زلو دليو مويتكم يخم تهيوتكم دما مس كريستوس أب أملاخ تسوير الله أبلع على زلو حسبو أم مدر زلو أيكونن كريستوس هيوتنا مزقلت شعون سخاتكم ون مسؤو بخبري تقلت يخم سلازي نتا أم مدر زلو أكالاتكم قتلو منزر رخصت فتوت سجا كفوق تمنيت سسعة إذا دما أملخو طاوتيو بسر إذا نجارزي اتقطع أملاخ أبتوم دك زي مئزاز يورد إيو نسخاتكم ون أبقو كتنبرو كلكم قدام بقو تملالسو نيركم حجيقنا نسخاتكم إذا كله دما كرة من ترتار كفاءات ترفي زحفر زرباون كاب أفكم أرحقو نسخاتكم نتي أرجيت سب مسجبروك أنتيتكم كمتي مثل إتي زفت أروجيركم نتي نفلتت زحدس حدش سب زلبسكم نحد حدكم أي تتحساسو كريستوس كلن أب كلن إيو إمبر أبوس ترعون أيهوداون جزرتن زي جزرتن باربان سكيتن باريان جوان يلبون مبارسي كم حريات أملاخن قدوسانن فقراتن كونكم محرت لبي لوهات تحتنا عقلي تعقستي لبسو نحاد حدكم أنا تتصاوركم اتحادة ابتحادة كسي انت اللوو يقرأ تبهاهالو كمتي كريستوس يقرأ زباللكم نسخاتكم ون كمو يقرأ بالو أبلع لإزو كلون فقري مأسر فتسامي يا أمو لبسوا سلام كريستوس كا أبلبهم يجزأ نازي بحادة سجا تتوعكم إهم أمو ما صوتي كونوا بمزمورن وداسين منفساو قنين نحاد حدكم أستمهرون معادون بلبهم ون بتسأجا نأملخ النازمركم قال كريستوس بكل طبب مليئو يحضركم بقال كونه ويس بجبري اتجبرو زبل خلو بسم غويتانا يسوس جبرو بوخا نجزيابهر أبو أمسجنو أتن أنستي كم تنغويتا زقبا جيركن نسبقوتكن تعززهم أتم سبقوت ننستخم أفكروان أمو أي تمرروان أتم ولود إزي أبغويتا به زبل إي أمو نولدخم بخلو تعززهم أتم أبوتات حلنا أم كعرب نتوم ولدكم أي تقريوهم أتم جزءات نتوم بسجا قويتكم زخونو بجزر إيه نسبه كم اتبولو جيركم زي كونس بقروه لبي نجزيابهر النفرهكم تعززوهم نتعسبرستي كاب قويتا كم اتقبلو النفلتكم اتقبرو زبالة نسب زي كونس نقويتا كم اتقبرو جيركم كاب لبي قبرو نقويتانا كريستوس إخم اتقزقو زلهم اتي زعمتس أبكند اتي زعمتو كفد إيو أدلو قصون يبلون معراف 4 أتم قويتت نأخذكم من أبساماي قويتا كم زلكم فلتكم سي نجزاتكم قنوعن قبؤن قبرلهم تقولوت أزوترو بوؤون بمسكانا نقحو اتي بزعبو تأثير زلخو مستير كريستوس كنجرسي مزرابو خمز قبعني ما انتخ قلتو أملاخ نتقالو دقك خفتلنا ما انتانا دمات أليو جزي ان عدكم مستوم أبو تأزلو بطبب تملالسو لنفس وكف كمز قبع كما يجيركم كتملسو ما انتخ تفلتو زرباخم بجو التقاممة كل ساعة بتسقى يهون تكيكوس اتي فقور حون أمون أقلقالن بقويتا متعايتين كما يلا خمزلخو كفلتوكمي بزعبا هلواتنا من تختفلتون لبهمون كهدئن إيه
ንኡ ናባኻትኩም ሰደድክዎ ምስኡውን ነቲ ካባኻትኩም ዝኾነ እሙንን ፍቁርን ሓውና ኦኔሲሞስ ሰዲደዮ ኣለኹ ንሳቶም ብናይ ነጀው ዘበለ ኩሉ ክነግሩኹም እዮም እቲ ምሳይ እተማረኸ አርስጠርቆስ ሰላም ይብለኩም ኣሎ እቲ ብዛዕብኡ ትእዛዝ እተቐበልኩም ማርቆስ ወድሓውብኡ ንባርናባስ ናባኻትኩም እንተመጸኻ ተቐበልዎ ዮስጦስ ዝበሃል ኢየሱስውን ንመንግስቲ አምላኽ ምሳይ ዘገልግሉ ንምጽንናዕውን ዝኾኑን ዘለዉ ሰብ ግዝረት እዚኣቶም ጥራይ እዮም እቲ ሓደ ካባኻትኩም ባርያ ክርስቶስ ኢየሱስ ሙሉኣትን ብኹሉ ፍቓድ አምላኽ ሩድኣትን ኮንኩም ደው ክትብሉ ኩሉ ሳዕ ብጸሎቱ ዝጋደለልኩም ዘሎ ኤጳፍራስ ሰላም ይብለኩም ኣሎ ንሱ ምእንታኹምን ምእንቲ እቶም ኣብ ሎዶቅያ ኣብ ሄራጶሊስን ዘለውን ብዙሕ ጻዕሪ ከም ዘለዎ እምስክረሉ ኣለኹ ሉቃስ እቲ ፍቁር ሓቂምን ዴማስን ሰላም ይብልኹም ኣለዉ ነቶም ኣብ ሎዶቅያ ዘለዉ ኣሕዋትን ንኒምፋስን ነታ ኣብ ቤቱ ዘላ ማሕበርን ሰላም በልዎም እዛ ደብዳቤ እዚኣ ኣባኻትኩም ምስተነበት ኣብ ማሕበር ሎዶቅያ ኸዓ ከም እትንበብ ነታ ኣብ ሎዶቅያ እትመጽእ ንስኻትኩምውን ከም እተንብብዋ ግበሩ ንአርቂጶስ ድማ ነታ ብጎይታ እተቐበልካያ አገልግሎት ንምፍጻማ ተጠንቀቕ በልዎ እዚ ሰላምታ እዚ ብኢድ ጳውሎስ እዩ መቐወሐይ ዘክሩ ጸጋ ምሳኻትኩም ይኹን አሜን